ደመናታት ኩሉ ተዘይትርኣይ፣ ንፋሱን ፈጺሙ እንተዘየለ፣ ነዚ ጎዳጉደይ ዋው ማይ ክመልኦ እዩ ኣብ ቅድሚ እግዚኣብሔር ዋው ኩሉ ቀሊል እዩ፣ ኩሉ ቀሊል እዩ። ሻሎም፣ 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 ቤተሰብ እግዚኣብሔር ኣምላኽ፣ ሰላምን ጸጋን ናይ ክርስቶስ ምስ ኩልኹም እዩ። እዚ ካብ CRG ኢንተርናሽናል ቸርች ዝፍኖ ናይ መዓልቲ ቃልና እዩ። ኩሉ ግዜ ኣብቲ ናትና ዩቱብ ኣቲኹም ክትካፈልዎ ትኽእሉ ኢኹም ማለት እዩ። ሰላሓዲን CRG ኢልኩም ኣቲኹም። ክብሪ ንእግዚኣብሔር ኣምላኽ ይኹን። ሎሚ ድማ ነዚ መዓልቲ ዝኸውን ቃል ክንካፈል ኢና። ሎሚ እንካፈሎ ቃል ኣይትፍራሕ ዝብል እዩ። ሃሌሉያ! ኣይትፍራሕ። ፕሬዝ ጋድ። ክብሪ ንእግዚኣብሔር ኣምላኽ ይኹን። ኣብ መጽሓፍ ቅዱስ ብብዝሒ ቃል ተደጋጊሙ ኣሎ። እዚ ቃል እዚ ኣይትፍራሕ፣ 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 ኣይትፍራሕ ዝብል ንምንታይ ተተባሃለ፣ ክንፈርሕ ናይ እግዚኣብሔር ፍቓድ ንዓና ስለ ዘይኮነ። ክብሪ ንኣምላኽ ይኹን። መጽሓፍ ቅዱስ ኣብ ኢሳያስ ምዕራፍ 43 ጥቕሲ 1፣ ሕጂ ግና ኣታ ያዕቆብ እቲ ዝፈጠረካ፣ ኣታ እስራኤል ድማ እቲ ዝደኮነካ እግዚኣብሔር ከምዚ ይብል፣ ተበጀካ እሞ ኣይትፍራሕ። ብስምካ ጸዋዕኩኻ፣ ንስኻ ናተይ ኢኻ። ዋው፣ ርኢኹም? ያዕቆብ ኢልዎ እግዚኣብሔር፣ ኣነ እቲ ህያው ኣምላኽ፣ እቲ ኩሉ ዝኽእል ኣምላኽ ተበጀካ እየ። ሃሌሉያ። ስለ ዝተበጀኹኻ ድማ ናተይ ኮንካ ኢኻ። ናተይ ካብ ኮንካ፣ ኣነ ካብ ኮንኩ ወናኒኻ፣ ኣነ ካብ ኮንኩ ገዛኢኻ፣ ኣይትፍራሕ። ኩሉ ንብረት ከም መጠን ዋንኡ እዩ ዝኸብር። ኣነን ንስኹምን ድማ ዋናና እግዚኣብሔር እዩ። ንብረት ተሓያል መን ይቐርቦ? ንብረት ተሓያል መን ይዘርፎ? ንብረት ተሓያል መን ይደፍሮ? ንብረት ተሓያል መን የባላሽዎ? ኣነን ንስኹምን ድማ ናይቲ ኩሉ ዝኽእል እግዚኣብሔር ካብ ኮና፣ መን ኣብ ህይወትና ከም ድላዩ ክጻወት ይኽእል? መን ኣብ ህይወትና ከም ድላዩ ክገብር ይኽእል? ዋናና ብርቱዕ እዩ። ጠበቓና ብርቱዕ እዩ። ወናኒና ሓያል እዩ። ስለዚ ሎሚ ክበኩም ዝደሊ ቃል፣ ኣብ ዘለኹሞ ማንም ዓይነት ኩነታት ሕለፉ፣ ነገር ግን ኣይትፍርሑ። ዋናኹም ብርቱዕ እዩ። ዋናኺ ሓያል እዩ። ከምዚ ኢሉ ቀጺሉ፣ ብማያት ምስ እትሓልፍ ምሳኻ ክኸውን እየ፣ ብውሕጅ ምስ እትሳገር ከኣ ኣይከጥሕለካን እዩ፣ ብሓዊ ምስ እትኸይድ ኣይክትነድድን ኢኻ፣ ሃልሃልታ እውን ኣይክህምኾካን እዩ። ኣነ እግዚኣብሔር ኣምላኽ፣ እቲ ናይ እስራኤል ቅዱስ መድሓኒኻ እየ እሞ፣ ንግብጺ በጃኻ፣ ንኢትዮጵያን ሳባን ኣብ ክንዳኻ ኣሕለፍኩ። ኣብ ኣዒንተይ ብሉጽን ክቡርን ስለ ዝኾንካን፣ ሃሌሉያ፣ ስለ ዘፍቀርኩኻን፣ ኣብ ክንዳኻ ሰባት፣ ኣብ ክንዲ ህይወትካ ድማ ህዝብታት ክህብ እየ። ምሳኻ እየ እሞ ኣይትፍራሕ። ዋው! ምሳኻ እየ እሞ ኣይትፍራሕ። ንያዕቆብ ከምዚ እዩ ዝብሎ ዘሎ፣ ብማያት ምስ እትሓልፍ ኣይከጥሕለካን እዩ፣ ብሓዊ ምስ እትሓልፍ ኣይከንድደካን እዩ፣ ብሃልሃልታ ምስ እትሓልፍ ኣይከህምኾካን እዩ። ርኢኹም? ካብ ማይ ሓዊ ይብርትዕ፣ ካብ ሓዊ ሃልሃልታ ይብርትዕ። ዝተፈላለዩ ክብደቶም ዝውስኹ ኩነታት እኳ ኣብ ህይወትና እንተመጹን እንተተረኣዩን፣ ዶንት ወሪ፣ ኣይትፍርሑ። ንምንታይ ተተባሃለ፣ እቲ ኩሉ ዝኽእል ኣምላኽ እስራኤል ኣፍቂሩና እዩ። ኣምላኽ እስራኤል ተበጂና እዩ። ኣምላኽ እስራኤል መሪጹና እዩ። ኣምላኽ እስራኤል ብሂጉና እዩ። ካብታ ሓደ ንናይ ፍርሒ መንፈስ ዝሰብሮ ዋና መንገዲ እንታይ እዩ ተዳ ኢልኩምኒ፣ እቲ ልዑል ተበጂኒ እዩ፣ እግዚኣብሔር ድማ ምሳይ እዩ ዝብል ርድኢት ዘለዎ ሰብ ኣብኡ ፍርሒ ኣይገዝእን እዩ። ፍርሒ ክፉእ መንፈስ እዩ። ካብ ብዙሕ ነገር ዘትርፈካ መንፈስ እዩ። ሰላምካ ዝኣስር መንፈስ እዩ። ዕረፍትኻ ዝኣስር መንፈስ እዩ። ዓቕምኻ ዝሕዝ መንፈስ እዩ። ብሰንኪ ፍርሒ ክትስጉሞም ዝግበአካ ከይትስጉም ክትእሰር ትኽእል ኢኻ። ሎሚ ግን በታ ፍጽምቲ ፍቕሪ እግዚኣብሔር ኣብ ልዕሌኻ ዘላ ንፍርሒ ባርሮ። መጽሓፍ ክዛረብ ከሎ እታ ፍጽምቲ ኣምላኽ፣ እታ ፍጽምቲ ፍቕሪ ኣምላኽ ንፍርሒ ተባርሮ እያ ኢልዎ። ሃሌሉያ። ኣብታ ፍጽምቲ ኣምላኽ ዘለዎ ኣብኡ ፍርሒ የለን። ፍቕሩ ኣብ ልዕለይ ፍጹም እዩ። እግዚኣብሔር ምሳይ ምዃኑ ርጉጽ እዩ። ስለዚ ፍርሒ ኣብ ህይወተይ ስፍራ የብሉን በል። መንፈስ ቅዱስ ኣብ ውሽጥኻ እዩ። እቲ ህያው ኣምላኽ ከለላኻ እዩ። መላእኽቱ ኣብ ዙርያኻ እዮም። ካብ ምንም ነገር ኣብ ህይወት ኣይትስጋእ። ካብ ምንም ነገር ኣብ ህይወት ኣይትፍራሕ። እቶም ትፈርሖም ዘለኻ ምንኣስካ እዮም። ንስኻ ምዕባይቶም ትፈርሖም ዘለኻ ኢኻ። ዋይ ተተባሃለ ኣባኻ እቲ ዓቢ ኣምላኽ እዩ ዘሎ። ሎሚ ነቶም ስግኣት ዝፈጥሩልካ ንገሮም። ካባኹም ኣባይ ዘሎ ኣምላኽ ይዓቢ በሎም። ንኢያሱ ክብገስ ከሎ ኣብ ኢያሱ ምዕራፍ 1 ጥቕሲ 9 ኸይድኩም ተሪእኩሞ ከምዚ ኢልዎ ኣሎ እግዚኣብሔር፣ ኣብ እትኸዶ ኩሉ ኣነ ምሳኻ እየ እሞ ኣይትፍራሕ ኣይትሸበር ኢልዎ። ሪኢኹም? ኣብ እትኸዶ ኩሉ ኣነ ምሳኻ እየ፣ ጽናዕ፣ ትባዕ፣ ኣይትፍራሕ ኣይትሸበር። ኣምላኽ ምሳኻ ካብ ኮነ ኣይትፍራሕ። ኣምላኽ ምሳኻ ካብ ኮነ ኣይትፍርሒ። እትፈርሕዮ ዘለኺ ነገር ኣይወርሰክን እዩ። ኣይትፍርሒ፣ ኣይትሸበሪ፣ ኣይትደሃሊ። ሎሚ ንገርዮ፣ ክሳብ ሎሚ ብዘይ ምንቅሐይ ዝፈራሕኩ፣ ሎሚ ግን በኢየሱስ ስም ኣምላኸይ ከለላ እዩ፣ ኣምላኸይ ምሳይ እዩ፣ ኣምላኸይ ኣፍቃሪ እዩ ኢልክ ተዛረብ እሞ ፍርሒ ኣባኺ ስፍራ ኣይክህልዎን እዩ። ስለዚ ኣሕዋት፣ እቲ ኩሉ ዝኽእል ምሳና ካብ ኮነ፣ ኣምላኽ እስራኤል ካብ ተበጀወና፣ እቲ ዓቢ ኣምላኽ ኣፍቃሪና ካብ ኮነ፣ ንምንም ንፈርሖ ነገር ኣብ ህይወት የለን። ምኽንያቱ ምንም ክትንክፈና ኣይክእለን እዩ። ንብረት ሓያል ኣይቅረብን እዩ። ነንስኹምን ድማ ናይቲ ልዑል ውሉድ ኢና። ሻሎም። ደመናታት ኩሉ ተዘይትረኣየ፣ ንፋሱን ፈጺሙ ይውእ እንተዘየለ፣ ነዚ